ህይወት ሕንግርጢት እያ፣ ምስ መን ተራኽበና ኣይንፈልጥን። ኣብ ህይወት ዘመንና እንትንነብር ብዙሕ ነገር ኢና ንዕዘብ። ሓደ ሓደ ግዘ ኸዓ ክንሪኦ ዘይንደልዮ ነገር ንርኢ፣ ክንሰምዖ ዘይግብአና ነገር ንሰምዕ። ህይወትና ከምኡ እያ። ብዘይተሓሰበ መንገዲ እያ ተኺደካ። ዘይሓሰብካዮን ዘይገመትካዮን ነገር የጋጥመካ እሞ መፍትሒኡ ኸዓ ይጨንቀካ። ኣነ ሶልያና እየ ዝበሃል። ኣብ ህይወተይ ከዓ ክልተ ዓይነት ገጽ ርእየ ዝዓበኹ ፍጥረት እየ። መጀመርታ ቅድሚ እቲ ዝጨንቀኒ ነገር ምዝራበይ ናተይ ኣወላልዳን ናይ ወለደይ ዛንታን ክነግረኩም። ኣቦይን ኣደይን ዝተፋለጡ በጋጣሚ እዩ ነይሩ። ኣቦይ ናይ ኣቑሑ ነጋዴ እዩ ነይሩ። ኣደይ ከዓ ኩሉ ግዘ ዝደለየቶ ነገር ካብ እንዳ ኣቦይ እያ ትገዝእ ነይራ። በዚ መሰረት ከዓ ዝራኸብሉ ግዘታት ይበዝሕ። ካብ ኣደይ ንላዕሊ ኣቦይ ብጣዕሚ ለዋህ፣ ንዝቐርቦ ሰብ ብነፃነት ዝቐርብ ነፃ ዝኾነ ሰብ እዩ። መቸም ነጋዳይ እንድሕር ኮይንካ ኣብ ዙርያኻ ብዙሓት ሰባት ኢኻ ትፈልጥ። ኣቦይ እውን ብሰንኪ ዘለዎ ስርሑ ርክቡ ምስ ብዙሓት ሰባት እዩ። ኣብ ሓደ መዓልቲ ውሽጢ ቁፅሮም ዘይነዓቑ ሰባት ይመፅዎ። ናይ ስራሕ ቦትኡ ኣብ ማእኸል ከተማ ስለ ዝነበረ ብጣዕሚ ይሰርሕ ነይሩ። ናይ ንግዲ ክእለቱ ብተፈጥሮ ዝተዋሃቦ ክእለት እዩ። ተዛሪቡ ብጣዕሚ ዘእምን። ብርግጽ እውን ዝዛረቦ ዘረባ ንኽሽየጠሉ ጥራሕ ዘይኮነስ ብሓቂ ደረጅኦም ዝሓለዎ ንብረታት እዩ ዝሸይጥ ነይሩ። በዚ እዩ ኸዓ ብዙሓት ዓማዊል ዘለውዎ። ካብ ብቁልዕነቱ ጀሚሩ ስራሕ ዝፈቱ ዝነበረን ናፍቲ ናፍቲ እናበለ ብዙሕ ሞያታት ዝሞከረ እዩ። ኣብ መጨረሽኡ ግና ዘለዎ ክእለት ተገንዚቡ ናብ ንግዲ እንትኣቱ ኣብ ሓፂር ግዘ ለውጢ ከርኢ ጀሚሩ። ወለዱ ምንም ኣይነበሮምን። ንሱ ግና ሳላ ፃዕሩ ለውጢ እናምፀ ኣብ ፅቡቕ ደረጃ በፅሐ። ዘለዎ ናይ ንግዲ ስራሕ እናዓበየ እንትኸይድ ካብ ናይ ወለዱ ገዛ ወፂኡ ንበይኑ ተኻርዩ ምንባር ጀሚሩ። ስርሑ ምስራሕ እውን ቀጸለ። ኣቦይ ቀንዲ ዕላምኡ ለውጢ ጥራሕ ገይሩ ከም ኣዕሩኽቱ ደገ ደገ እንተይበለ ስርሑ ዝሰርሕ እርኑብ ወዲ እዩ ነይሩ። ኣደይ ከዓ ካብኡ ብኣንጻሩ እያ ነይራ። ማለተይ ዋላ ዓብያ ምስ ወለዳ ተጸጊዓ እትነብር ጓል ኣንስተይቲ እያ። መልክዓ ብጣዕሚ ምልክዕቲ፣ ኣብ ትመሃረሉ ግዘ ብዙሓት ናይ ፍቕሪ ሕቶታት ቀሪቦምላ ነጺጋቶም እያ። ኣብ ህይወት ዘመነይ ከም ዝተዓዘብክዎ ኣደይ ንእሽተን ትዕቢት ኣለታ። ብዘለዋ መልክዕ ብጣዕሚ እያ ትምካሕ። ኣብ ትመሃረሉ ግዘ ምስ መማህርታ ብጣዕሚ እያ ትቀራረብ። ብፍላይ ከዓ ወዲ እንተ ደኣ ኮይኑ ሓድሽ ተምሃራይ እንተመፂኡ ከም ገለ ኢላ ምኽንያታት ፈጢራ ትቐርቦ እሞ ጽቡቕ ምስ ተቐራረባ ንኸፍቅራ ምስ ገበረቶ ገዲፋቶ ትኸይድ። በዚ ጸባያ እዚ ንናይ ብዙሓት ደቂ ተባዕትዮ ልቢ ሴራቶም እያ። ነዚ ነገር ኣነ ዝፈለጥኩ ድማ ኣደይ ባዕላ እንትትዛረብ ስለ ዝሰምዓ እየ። ደገ ደገ ምባል እትፈቱ፣ መሓዛይ መሓዛይ ምባል እትፈቱ፣ ውፅእ ዝበለ ጸባይ ዝነበራ እያ ኣደይ። ሓንቲ መዓልቲ ኣቕሓ ክትገዝእ ናብ እንዳ ኣቦይ ስራሕ ቦታ ምስ ከደት ግና ብናይ ኣቦይ ኩነታት ተሳሒባ ክትቀርቦ ወሰነት። ኣቦይ ኣብ ሓደ መዓልቲ ውሽጢ ብዙሓት ሰባት እዩ ዝርኢ። ብዙሓት ምልኩዓት ደቂ ኣንስትዮ ይመጽኦ እየን፣ ግና ኸዓ ኣየስተውዕለለንን። ነደይ እውን መጀመርታ ከባቢ ከም ማንም ተገልጋሊት ገይሩ እዩ ኣስተናጊድዋ። እናተደጋገመት ምስ ከደት ግና ኣጸቢቑ ክሪኣ ጀመረ። ንሳ መልክዐኛ እያ። ኩሉ ግዘ ናብኡ እንትትከይድ ከዓ ንዕኡ ክትስሕብ ዘይትገብሮ ነገር ኣይነበረን። መዓልቲ መዓልቲ ስታይልታት እናቀያየረት ኣብ ዓይኑ ንኽትኣቱ ትሞክር። ኣብዚ እዋን ከምቶም ካልኦት ሰባት ክትክሕዶ ኣይኮነትን ሓሲባ። መጀመርታ መዓልቲ ምስ ረኣየቶ እያ ኣፍቂራቶ። ናብ ልባ ኣትያቶ። ንዕኡ እያ ኸዓ ንኽትቀርቦ ትደፋፈር ዘላ። ግና ሙከራኣ ከይተሳኽዐላ ኣይተረፈን። ኣቦይ እውን እናተደጋገመቶ ብዝኸደት ቁጽሪ ብዛዕባኣ ክሓስብ ይጅምር። ከምቲ ዝበልክዎ መልክዓ እውን ምልክዕቲ ብምንባራ ኣብዚሑ ብዛዕባኣ ክሓስብ ይጅምር። ብምኽንያት እንዳገበረት ከዓ ንኽቐርባ ይፍትን። መቸም ከዓ ነጋዳይ ዘረባ ስለ ዘየኣብዮ ብመልሓሱ እናተጠቐመ ብጽቡቕ ኩነታት የዕልሉ። ንሱ ዘረባ እንትኸፍተላ ንሳ ከዓ ተቐቢላ ትቕጽለሉ። ብኸምዚ ዓይነት ኩነታት ዝጀመረ ርክብ ክልቲኦም ካብ መዓልቲ ናብ መዓልቲ እናጠንከረ ብደንቢ እንዳተቐራረቡ ብዝኸዱ ቁፅሪ ሓሳቦም ናብ ፍቕሪ ቀይሮም ንሓፂር እዋን ድሕሪ ምፅናሕ መርዓ ገይሮም ተመርዓዉ። ብሓደ ኸዓ ሓዳሮም መስሪቶም ሕጉሳት ኮይኖም ክነብሩ ጀመሩ። ኣብ መንጎኦም ስጡም ዝኾነ ፍቕሪ ስለ ዝነበረ ብጣዕሚ እዮም ዝከባበሩን ፍቕሮም ዘጽንዑን። ብፍላይ ከዓ ኣቦይ ንቓሉ ዘለዎ ክብሪ ክሳብ ሕዚ እዩ ዝገርመኒ። ኩሉ ነገር ብጽቡቕ ጎኑ እዩ ዝርእዮ። ኣብ ህይወቱ ፍቕራዊ ህይወት ኮነ ሓዳር ዝበሃል ነገር ካብ ኣደይ ወጻኢ ርእዮ ይፈልጥን። ኣደይ ግና ሓዳር ዋላ ቅድሚ ሕዚ ሪኣቶን ኣትያቶን እንተዘይፈለጠት ፍቕራዊ ርክብ ግን ኣሕሊፋቶ እያ። ኣብ ህይወታ ክልተ ግዜ እያ ኣፍቂራ። እቲ ሓደ መማህርታ ዝነበረ እንትኸውን ንዝተወሰነ ግዜ ምስኣ ምስ ጸንሐ ገዲፍዋ ምስ ካሊእ ርክብ መስረተ። እቲ ካሊእ ኸዓ ኣቦዩ ምስኡ ኸዓ ተመሪዓ ሓዳር መስሪታ ጽቡቕ ናብራ ትነብር። ንዝኾነ ይኹን ሓዳር መምቀሪኡ ሓደ ነገር ጥራሕ እዩ። ኣብ ህይወት 1000 ግዜ ፍቕሪ እንተሃለወካ ክንዲ ዝኾነ ይኹን ሃፍቲ እንተኻዕበትካ ኣብ መንጎኻ ውላድ እንተዘይሃልዩ ኩሉ ነገር ከንቱ እዩ። ውላድ ማለት ናይ እግዚኣብሔር እቲ ዝኸበረ ውህብቶ እዩ። ውላድ እንተሃልዩ ምክብባር ዝበሃል ነገር ይነግስ። በዚ ኸዓ ወለደይ ክልቲኦም ይኣምኑሉ ስለ ዝነበሩ ንኽወልዱ ተሰማሚዖም ንዓይ ወለዱኒ። ብዙሕ መሪጾም ከዓ ሶልያና ዝብል ስመይ ሂቦምኒ። ሶልያና በሉኒ። ኣነ እውን ንዝተዋሃበኒ ስመይ ሒዘ ዓበኹ። ኣነ ምስ ተወለድኩ ዘይተሓጎሰ ዘመድ ኣይነበረን። ኩሉ እዩ ተሓጒሱ። ብፍላይ ከዓ ኣቦይ ሓጎሱ ወሰን ኣይነበሮን። ምስዚ ተተሓሒዙ ናይ ኣቦይ ስራሕ እናዓበየ ሃገር ለኻዊ መከፋፈሊ ኮይኑ ስራሕቱ ብተዓጻጸፍ ወሲኹ። ገንዘብ ኣብ ልዕሊ ገንዘብ እናሰብሰበ ከዓ ዝነበረና ሃፍቲ ጽቡቕ ኮነ። ኣብ መንጎ ጽቡቕ እናነበርና ኣነ እውን ዕድመይ ወሲኹ ትምህርቲ ምስ ጀመርኩ ኣቦይ ብስራሕ ምኽንያት ንወጻኢ ሃገር ከደ። ኣብዚ ግዜ ኣነ እውን ምስ ወላዲተይ ኮይነ ክዓቢ ጀመርኩ። እንተ ኣቦይ ግና ዋላ ብኣካል ካባና እንተረሓቐ መዓልቲ መዓልቲ ክልተ ግዜ እንዳደወለ ካብ ጎንና ኣይተፈለየናን። ዘድልየና ኩሉ ኣብዚ እናሃለወ ዋላ ፈጺሙልና እንተነበረ ግና ኸዓ ነገር ወላዲ ኮይኑዎ መዓልታዊ ዝጎደለና ከይህሉ ይሓተና። ብኸመይ እዩ ብዘይፈልጦ መንገዲ ካብ ኣደይ ንላዕሊ ንወላድየይ ብጣዕሚ እየ ዝፈትዎ። ወርሒ ወርሒ ንሓደ ሓደ ነገር እንዳበለ ብርክት ዝበለ ገንዘብ ይሰድድ። ኣደይ እውን እንዳተቐበለት ትጥቀመሉ። ኣነ ዋላ ኣቦይ እንተዘይሃለወ ብሕንቃቐ ካብ ዝደለኽዎ ንላዕሊ እናተማልአለይ ዓብየ። ዝበዝሕ ግዜ ኣቦይ ካብ ምስ ኣደይ ምሳዩ ንብዝሕ ዝበለ ደቃይቕ ዘዕልል። ኣነ ነደይን ዋላ ኣብ ሓደ ገዛ እንተነበርና ብዙሕ ግዜ ኣይንራኸብን። ንሳ መብዛሕትኡ ግዜ ኣብ ስልካ እያ ተሕልፎ። ስልኪ ብፍጹም ኣይተዕርፍን። ብዛዕባ እንታይ ምስ መን ተዕልል ግልጺ ኣይኮነለይን። ኣቦይ ኣብ ዓመት ሓደ ግዜ ወይ ድማ ክልተ ግዜ እንዳመጸ ይርእየና እዩ። ኣብቲ ዝኸደሉ ዓዲ ናይ መንበሪ ፍቓድ ምስ ሓዘ ንኽልቴና ፕሮሰስ ገይሩ ንኸውፀና ሓሲቡ ነደይ እንተማኸራ ኣደይ ዝሃበቶ መልሲ ኣመና እዩ ዘናድደኒ። ንሳ ዝበለቶ ኣብ ዓድና ኮይና ክንነብር ኢና፣ ንሱ ንኽሕግዘና ነጊራቶ። ኣቦይ እውን ክትወፅእ እንተ ደኣ ዘይደልያ ጽቡቕ ኢሉ ኣብ ገዛና ኮይና ሕግዘና። ዕለት ንዕለት እናተተክኡ ሰሙናት ሓሊፎም ኣዋርሕ ሓሊፎም ዓመት ተኸቲሉ እንትኸይድ ኣነ ጓል 18 ዓመት በጻሕኹ። ኣብዚ ዕድመይ እዚ እየ ኣቦይን ኣደይን ኣበላሊጸ ነደይ ጸሊአ ብምሉእ ልበይ ነቦይ ዝፈተኽዎ። 12 ክፍሊ ተምሃሪት ኮይነ እንዳተምሃርኩ እናሃለኹ ሓደ መዓልቲ ትምህርቲ ቀልጢፍና ወዲእና ናብ ገዛ የምራሕኹ። ኣብዚ እዋን ናይ ገዛ ቁልፊ ስለ ዝነበረኒ ኣብ ገዛ ምስ በጻሕኹ ከፊተ ኣትየ። ኣብ ገዛ ሰሓቕ ጸዋታ ይስማዕ። ጋሻ መጺ ኢለ እናሓሰብኩ ነቲ ድምፂ ተኸቲለ እንትኸይድ ናብ ናይ ኣደይ ክፍሊ በጻሕኹ። እቲ በሪ ዘይተዓጽወ ብምንባሩ ቅልቅል ኢለ እንተረኣኹ ብዝረኣኽዎ ነገር ክኣምን ኣይከኣልኩን። ኣደይ ምስ ካሊእ ወዲ ምስ ውሽማዓ ዘይግቡር እንዳገበረት እየ ተዓዚበያ። በዚ ኸዓ ብጣዕሚ ሓረቕኩ። ነቦይ ከይነግሮ ክሓዝን እየ ኢለ ስቕ ክብል መረጽኩ። ኣቦይ ብዘይ ንሱ ደም ግፊት ስለ ዘለዎ ክድንግጽ ኣይደለኹን። ብኡ ወርሒ ኣቦይ ንኽጥይቐና ይመጽእ እሞ ብዙሕ ግዘ ንኽነግሮ እንተፈተንኩ ዋላ ግና ኣይሰመረለይን። ኣመና ፈሪሐ ክጉድኣኒ እዩ ክብል ተሰኪፈ። ኣደይ ቀስ ብቐስ እንትዕዘባ እቲ ተግባራ መዓልታዊ ነይሩ። ሽዑ ብውሽጠይ ለካ ፍቕሪ ተረሓሒቕካ ኣይጽቡቕን ይብል። ኣቦይ መጺኡ ጽቡቕ ግዘ ኣሕሊፍና ንሱ ተመሊሱ ይኸይድ። ኣብዚ ግዘ ምስ ከደ ድሕሪ ክልተ ወርሒ ኣደይ ጥንስቲ ምዃና ንፈልጥ እሞ ልክዕ ከምዛ ናቱ ነቦይ ትነግሮ። ነቦይ ጥንስቲ እየ ዘለኹ በለቶ። ኣቦይ እውን ብታሕጓስ ክፍንጻሕ በለ። እቲ ቆልዓ ዝውለደሉ መዓልቲ ካብ ብኣግኡ ናፈቖ። ኣቦይ ካብቲ ዝነበሮ ክንክን ብዝበለጸ ገይሩ ይንከባኸባ። ኣነ ነዚ ምንክብኻብ እንትርኢ ቅጭ እዩ ዝመጸኒ። ግዘ ምውላድ ኣኺሉ ኣደይ ወዲ ቆልዓ ብሰላም ተገላገለት። ኣቦይ ብታሕጓስ ዝገብሮ እዩ ስኢኑ። ኣነ ምንም ስምዒት ኣይሃበንን ነይሩ። እንታይ ከም ዝኾነ እንድዒ፣ እቲ ቆልዓ ናይ ኣቦይ ከም ዘይኮነ ልበይ ይነግረኒ። ግና ኸኣ ክዛረብ ስለ ዘይደለኹ ስቕታ መሪጸ ስቕ በልኩ። ኣቦይ ንክልተ ወርሒ ምሳና ምስ ጸንሐ ተመሊሱ ከይዱ። እቲ ዝተወለደ ቆልዓ ናይ ኣዲኡ ኣይሓዘን፣ ናይ ኣቦይ መልክዕ እውን ኣይሓዘን። ኮፍ ኢሉ ናብቲ ውሽማ ኣደ እዩ መልክዑ ዝመስል። ኣነ ኸኣ ሙሉእ ንሙሉእ እቲ ቆልዓ ናይቲ ውሽማኣ ከም ዝኾነ ፈለጥኩሞ እንታይ ከም ዝገብር ጨነቐኒ። ነቦይ ከይዛረቦ ፈሪሐ ስቕ በልኩ። ስለዚ ኣሕዋት ነቦይ እዚ ሚስጥር ክነግሮ ዶ ዋላስ እንታይ ስቕ ዶ ክብል? በጃኹም ናይ ማኪ ሚድያ ተኸታተልቲ፣ ኣብ ኣመና ኣብ ዓብዪ ጭንቀት ስለ ዘለኹ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተፈቲኹምዎን ሓሳብ ርእይቶ እንተ ደኣ ሃልዩኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።